መደባትና ገና ቀጻሊ እዩ። ዝኸበርኩም ተኸታተልቲ ለሰ ስፖርት፣ ዝቕጽል ትሕዝቶና ዘተ ስፖርት እዩ ክኸውን። ሃገራዊት ጋንታ ኤርትራ ትሕቲ 23 ዓመት ኣብ ከተማ ባህር ዳር ኢትዮጵያ ኣብ ዝተኻየዱ ናይ ሴካፋ ውድድራት ሻድሻይ ደረጃ ብምዝዛም ኣብዚ እዋን እዚ ናብ ሃገራ ተመሊሳ እያ ትርከብ። ንሓፈሻዊ ገምጋም ናይቶም ዝተኻየዱ ግጥማት መብርሂ ክህቡና ድማ ንኣሰልጣኒ እቲ ሃገራዊት ጋንታ ኣቶ መኮነን ዘውደ ከምኡ እውን ንኣጥቃዓይ ዓሊ ሱሌማን ጋዜጠኛና ናትናኤል ዘሚካኤል ኣብ ስቱድዮ ዓዲሙ ኣዘራሪቦም ኣሎ። ናብ ሙሉእ ትሕዝቶ እቲ መደብ ከስግረኩም፣ ሰናይ ምክትታል። ሰላም ዝኸበርኩም ተኸታተልቲ ለሰ ስፖርት፣ ብፍላይ ድማ ዘተ ስፖርት። ንሎሚ ኣብ ስቱድዮና ዓዲምናዮም ዘለና ኣብ ኢትዮጵያ ከተማ ባህር ዳር ክካየድ ዝቐነየ ናይ ትሕቲ 23 ዓመት ኩዕሶ እግሪ ክትሳተፍ ዝቐነየት ሃገራዊት ጋንታ ኩዕሶ እግሪ ኤርትራ ኣብዚ ምስ ኣሰልጣኒኣን ብሉጽ ተጻዋታይ ናይቲ እዋን እቲ ዝነበረ ምስኦም ዝገበርናዮ ሓጺር ዕላል ክህልወና እዩ። ናብኡ ክነብለኩም። ሕራይ ብሽመይን ሽም መሳርሕተይን ከመስግነኩም ይፈቱ። ብምቕጻል ነዚ ዕድል እዚ ክትነግሩና፣ ከመይ ከም ዝነበረ እቲ ውድድር ክትምልሱልና ፍቓደኛታት ብምዃንኩም ቀጺለ ከመስግነኩም ይፈቱ ማለት እዩ። ሕራይ እስከ ኣሰልጣኒ መኮነን ዘውደ ናብቲ ውድድር ክነብል፣ ጸወታ ከመይ ነይሩ? እስከ ድሕረ ባይታ ናይቲ ጸወታ ክንፍልም። ሕራይ፣ መጀመርያ እቲ ዝተዋሃበና ዕድል ብስመይን ብስም ሃገራዊት ጋንታ እውን ከመስግን እደሊ። እዚ ሕጂ ዝነበረ ኩነታት ክገልጽ ኮይነ ናይ ኩላህና ተሳትፎ ነይሩ እዩ። ብፍላይ ስታፍ ኣሰልጠንቲ ናይ ተጻወተትን ዝነበረ ክገልጽ ሓፈሻዊ መብርሂ ክህብ። እቲ ዝነበረ ጸወታ መጀመርያ ቅድሚ ናብቲ ጸወታ ምእታወይ እቲ ዝነበረ ሃዋህው ክገልጽ እፈቱ። ንሕና ባህር ዳር ምስ ኣተና ክልተ ልምምድ ኢና ጌርና። ኣብቲ ልምምድ ዝገበርናሉ እዋን እቲ ዝተዋሃበና መደብ ጸወታ ንዕለት 18 እዩ ዝብል ነይሩ። ግን ንሕና ንልምምድ ተበጊስና እንዳኸድና ከለና ዓርቢ ማለት እዩ፣ እቲ መደብ ከም ዝተቐየረ እዩ ተሓቢርና። እቲ መኽፈቲ ንቐዳም ንዕለት 17 ንሓደ መዓልቲ ከም ዝተሰሓበ እዩ። እዚ ኣብቲ ልምምድና ጽልዋ ከም ዝገበረልና፣ ንልምምድ እንዳኸድና ከለና ጸወታ ንጽባሕ ክብሉኻ ከለዉ እቲ ናይ ሴካፋ ኣወዳድባ ቁሩብ ጸገማት ከም ዝነበሮ ክገልጽ እፈቱ። ብሓፈሽኡ ግን እቲ ጸወታ እንድሕር ርኢናያ፣ መጀመርያ ጸወታ ዘካየድና ንሕና ምስታ ኣእንጋዲት ሃገር ዝኾነት ኣብ ሜዳ ኣብቲ ክሌማ ዝነበረት ኢትዮጵያ ኢና ተጻዊትና። ኣብቲ ጸወታ ዝነበረ ሃዋህው እንድሕር ርኢናያ፣ ከምዚ ኩሉ ሰብ ዝተዓዘቦ ኣዝዩ ሰሓብን ወንን ዝሓወሶ ናይ ተጻወተትና እዩ ነይሩ ማለት እዩ። ምኽንያቱ ኢትዮጵያ ኣብ ሜዳኣ እሞ ኸዓ ድሕሪ ክንደይ ዓመት ኢና ንራኸብ ዘለና? ድሕሪ 20ን ገለን ዓመታት ኢና ማለት እዩ ተራኺብና ማለት እዩ። እዞም ናህና ተጻወቶት ዳርጋ ኣብዚ ከለዉ፣ በስመራ ከለዉ እዮም ዳርጋ ምስ ኢትዮጵያ ዝተንራኸብ ዝብል ወኒ ነይርዎም። ኤርትራዊ ኒሕ ከዓኒ ዘይጥንቀቕ እዩ። በቲ ኒሕ ከዓኒ ተደሪቶም ከኣ ነታ ጋንታ 3 ብ3 ክንወጽእ ክኢልና ማለት እዩ። ኣብቲ እዋን እቲ ከዓኒ ዓሊ ስሌማን ሃትሪክ ሰሪሑ እዩ። ንመጀመርያ ግዜ ኣብ ኣንደር 23 ሃትሪክ ዝሰርሐ ናይ መጀመርያ ተጻዋታይ ኮይኑ ወጺኡ ማለት እዩ። እዚ ብልጫ ግን ናይ ብምሉኦም ተጻወቶት እኩብ ድምር ዓሊ ከዓኒ ነዚ ውጽኢት ናብ ውጽኢት ብምቕያሩ ብጣዕሚ እዩ ዘሐጉሰካ። ኣብቲ እዋን እቲ ኢትዮጵያ ዓመት ሙሉእ ውድድር ኣካይዶም እዮም። ካብ ዓመት ሙሉእ ውድድር ኣካይዶም ስለ ዝመጹ ከዓኒ እቲ ውድድር ንዓና ክኸብደና ምዃኑ ንጽበዮ ኢና። ምኽንያቱ ንዓና ውድድር ዓመትን ፈረቓን ዳርጋ ኣይነበረን። ኣብዚ ሕጂ ኣብዚ ከባቢ ምጋሽና እዩ እቲ ውድድር ተኻይዱ ማለት እዩ። ሕጂ ቁሩብ እሱ ሃስያ ከም ዝነበረና ይረኣየካ። ምኽንያቱ ብውድድር ተሳሒሉ ዝመጽእ ተጻዋታይን ካብ ውድድር ካብ ገገዝኡ ኣኪብካ ክትወስዶን ቁሩብ ክብድ ይብለካ እዩ። በታ ዝገበርናያ ልምምድ ግን ነዘን ዘካየድናየን ጸወታታት ኣዝዩ ሓጋዚ ነይሩ ክብል እኽእል። ተጻወተትና ከኣ ሰናፋት ኣይነበሩን። እንድሕር ብፍላይ ከኣኒ ኣብ ልምምድ ጸሚድናዮም ነርና እንተንኾን ካልእ ካልእ ስራሓት ሰሪሖም ምመጹ እየ ዝብል ኣነ ብናት ከም ኣሰልጣኒ ክሪኦ ከለኹ። ምኽንያቱ እቲ ዝገበርዎ ውድድር ኣዝዩ ሓያል እዩ ነይሩ። ብፍላይ ምስታ ኣንጋዲት ሃገር እሞ ከኣኒ ብብዙሕ ጸወታታት ተሳሒላ ድመጸት ዝገበርዎ ብጣዕሚ ሰሓብን ሓያልን እዩ ነይሩ። ንሕና ንዕኦም ክንጻወቶም ከለና ዳርጋ ብቴክኒካል ኢና ተጻዊትናሎም ክብለካ ይኽእል። እሳቶም ኣዝዮም ኣብ ቦል ፖሰሽን ንፉዓት እዮም፣ ክቀባበሉ ንፉዓት እዮም። ኣዝዮም ብሉጻት እዮም። ግን ንሕና እቲ ዝተጻወትናሉ ናቶም ኣንጻር ኢና ተጻዊትና። ብመልሰ መጥቃዕቲ እተን ዝተረኽባ ጎላት ከኣኒ ተጠቂምናለን። ብዙሕ ጎላት ከማን ረኺብና፣ ስዒርናዮም ክንወጽእ ንኽእል ኔርና ኮይኑ ይስምዓኒ። ምኽንያቱ እቲ ዕድላት ዝተፈጥረ ሽዑ ኣዝዩ ብዙሕ እዩ ነይሩ። ቅድሚ ካምቢያ፣ ቅድሚ ዕረፍቲ ሰለስተ ዝኾና ጎላት ረኺብና ኔርና። ድሕሪ ዕረፍቲ ዓሊ ዋላ ረኺቡ ነይሩ እዩ። ዳርጋ ሓሙሽተ ዝኸውን ረኺቡ እዩ፣ ሰለስተ ጎላት ኣመዝጊብዎ ማለት እዩ። እዚታት ምስ ናታቶም ክትርኢ ከለኻ፣ እሶም ዝረኸብወን ዳርጋ ኣብ ሰኪዐት እዮም የዕሊቦመን፣ ብዘይካ ክልተ ኩዕሶ ማለት እዩ። እቲ ዝተፈጥረ ዕድላት ንሕና ብዙሕ ኣይተጠቀምናሉን። ገለ ገለ ጸወታታት፣ ገለ ጉድለታት ከም ዝነበረና ርኢና ኣለና። ምኽንያቱ ኣብ ኣወዳድኣና ሓያላት ክንከውን እዩ ዝግብኣና ነይሩ። ገለ ጉድለታት ከም ዝነበረና ርእየ ኣለኹ። ንቐጻሊ ግን እዚ ብዕቱብ ክስርሓሉ ከም ዘለዎ። ቀጺልና ሽዑ ምስ ብሩንዲ ኢና ኣካይድና። ናይ ብሩንዲ ዝነበረ ጸወታ፣ ብሩንዲ ከም ንሪኦም ነብስ ተኽለ ሰውነቶም ኣዝዮም ገዘፍቲ እዮም። ንሕና ድማኒ ተኽለ ሰውነትና ካብኣቶም ውርድ ዝበልና ኢና፣ ምስ ኢትዮጵያ ተመሳሰልቲ ኢና ማለት እዩ። ምስ ብሩንዲ ግን ኣብ ዘካየድናዮ ዕድል ኣይገበርናን እየ ክብል ዝኽእል ከም ኣሰልጣኒ ኣነ። ንሕና ክንጻወቶ ንኽእል ኣብ መሬት ኣውሪድካ ኩዕሶ ተቐባቢልካ ናብ ጸወታ ምእታው እዩ። ብሩንዲ ከኣ ብነዋሕቲ ኳዕሳሲ እዮም። እቲ ሃዋህው ንዕኦም ምቹእ እዩ ኮይኑ ማለት እዩ። ማይ፣ ሓያል ማይ ስለ ዝሃረመ፣ ንሕና እቲ ክንገብሮ ንኽእል ምቅባላት ተቖራሪጽና እዩ። እቲ ጸወታ ናብ ረብሕኦም ተቐይሩ ማለት እዩ፣ ማይ ስለ ዝነበረ ማለት እዩ። 45 ደቂቕ ምስ ተጻወትና፣ 1 ብ0 ፑልሴነ ተረኺባ ማለት እዩ። እታ መቕጻዕቲ ዝነበረት ከማን ብዙሕ ትረኣየካ ኣይኮነትን፣ እታ ተዋህበቶም ፑልሴነ። ካብ ርሑቕ እያ ነይራ ከማን፣ ንሕና ክነድሕናን ክንከላኸላን ንኽእል ነይርና። ኣጋጣሚ ኮይኑ ግን ናይ ኩዕሾ ነገር ተመዝጊባሃና። 1 ብ0 ከኣኒ ን45 ደቂቕ ተወዲኡ፣ ምስ ሓያል ማይ ከኣኒ እቲ ጸወታ ክቋረጽ ክኢሉ ማለት እዩ። ምስ ተቋረጸ ከኣ እንደገና ተመሊስካ ንጽባሒቱ ኢና ተጻዊትና። ሕጂ ንሕና እታ ዘናሃልና ኦፕሽን እንታይ እያ ነይራ? ሓንቲ ኣማራጺት ስዒርካ ምውጻእ እያ ነይራ። በቲ ኣጋጣሚ እቲ ከኣኒ ንሕና እውን ከምኡ ፈቲና፣ ጭቃ ነይሩ እዩ። ብዙሕ ዕድል ኣይገበርናን እየ ክብለካ ዝኽእል ምስ ብሩንዲ። ምስቲ ናቶም ተኽለ ሰውነቶም ንዕኦም ዝምችእ እዩ ኮይኑ ማለት እዩ፣ እቲ ጭቃ ማለት እዩ። ንሕና ጭቃ እንተ ዘይህሉ ነይሩ ብዙሕ ስራሕ ኣብ ልዕሊኦም ሰሪሕና ምመጻና እየ ዝብል ነይርና፣ ግን ኣጋጣሚ ኮይኑ እቲ ጭቃ ሃሲና እዩ። ሕራይ፣ እስከ ዓሊ ሱሌማን፣ ኣብ ዝሓለፉ እውን ኣብ ኡጋንዳ፣ ኣብ ዝተፈላለዩ ናሚብያ ዝተኻየደ፣ ብሃገር ደረጃ ዝተኻየደ ስፖርታዊ ውድድራት ኣብ ኩዕሶ እግሪ ማለት እዩ፣ ጽቡቕ ኢኻ ኣንጸባሪቕካ ነይርካ። ሎሚ እውን ኣብ ባህር ዳር ዝተኻየደ፣ ኢትዮጵያ ዘእንገደቶ ናይ ትሕቲ 23 ዓመት፣ ጽቡቕ ኣንጸባሪቕካ፣ ክሳብ ዝበለጸ ውጽኢት ዳርጋ ክንብሎ ንኽእል ኣምጺእካ ኢኻ እሞ፣ እስከ እቲ ውድድር ከመይ ነይሩ? ምስ ኢትዮጵያ ኣብ ተጻወትኩምሉ እዋን እውን ክዝከር እንከሎ፣ ሰለስተ ሸቶታት ብምእታው ሃትሪክ ሰሪሕካ ኢኻ። ካብኡ ንላዕሊ እውን ከተእቱ ከም እትኽእል እዩ ነይሩ ጸብጻብ እሞ፣ እስከ ከመይ ነይሩ እቲ ውድድር? መጀመርታ ነዚ ዕድል ምሃብካኒ ብስመይን ብስም ጋንታይን ብኹነይ ኩሎም ስታፍ ከመስግነካ እየ ዝፈቱ። ብምቕጻል ከኣ እቲ ጸወታ ብጣዕሚ እዩ ጽቡቕ ነይሩ። ማለተይ ድሕሪ 28 ዓመት፣ ድሕሪ ነዊሕ ዓመት ምስ ኢትዮጵያስ ክትራኸብሲ ንዓናስ ዓቢ ነገር እዩ። እቲ ቀንዲ ዓቢ ነገር ከብሎ ዝኽእል ከኣ ናይቲ ናይ ክልቴኻ ሰላም ፍቕሪ ዘሎ ኣካል ናይ ስፖርት ከኣ ስለ ዝኾነ ንዝያዳ ንምድላል ድዩ። ንሕና ከኣ ድልየት ነይርና። ኣብቲ ባህርዳር ኣብ ዝኸድናሉ ከኣ ማለተይ ከመስግኖም ደለይ ካብ ቲፎዞ፣ ቲፎዞ መጺኦም ንዓና ከማሙቑና ብምኽኣሎም፣ እቲ ጸወታ ከኣ ሓያል ጸወታ እዩ ነይሩ። ብሓፈሻ ኢትዮጵያ ማለት ካባና ንእሽተይ ሰጒሞም ዘለዉ ኣብ ብቕዓት ኣብ ገለ መለ ኩሎም ንፉዓት እዮም። ግን እቲ ናይ ኩላትካ ናይ ጋንታ ናይ ፍቕሪ ስኒት ሓድነት ተለካ ኣብ ኩላትካ ኣብ ኣሰልጠንትኻ ኣብ ስታፍካ ኣብ ተጻወትትኻ ተለካ ዓወት ከኣ ዘይመጽእ ነገር የለን። ሕጂ እቲ ጸወታ ከኣ ብጣዕሚ ጽቡቕ ነይሩ። ኣብ ሜዳ ኣብ ዝኣተናሉ ኣሕና ኣርተፊሻል ኢና ለሚድና፣ ሳዕሪ ለመድናን ቁሩብ ኣብኡ ንእሽተይ ከብዲ ክኾነና ነይሩ። እቲ ዝበሃል ከኣ ኩሉ መኮነን ዘውደ ስለ ዝገለጾ እቲ ዘጋጠመና ነገር ዘይሓሰብናዮ ማለት እዩ። እቲ ጸወታ ብጣዕሚ ጽቡቕ ነይሩ። ኣብቲኣ ጸወታ እቲኣ ከኣ ሃትሪክ ሰሪሐ ብምውጻእይ ከኣ ኣካል ናይቲ ዝተዋሃበን መምርሒ ናይ ኣሰልጠንተይ ናይ ተጻወትተይ ስለ ዝነበረ ጽቡቕ ጸወታ ከንጸባርቕ ክኢለ ማለት እዩ። እቲ ጸወታ ብሓፈሻ ኩሉ ናይቲ ሴካፋ ዝተገበረ እውን ኣብ ሰለስተ እዮም፣ ሰሰለስተ እዮም ሰሪዖሞ። ማለተይ ናይ ቅድሚ ሕጂ ኣብ ኡጋንዳ ገለ ዝተኻየደ ዝነበረ ጸወታ ሲ ኣብ ክልተ ምድብ ገይሮም፣ ሓንቲ ብሓሙሽተ ሓንቲ ብኣርባዕተ ነይሩ። ካክበአን ከኣ ከክልተ ሓልፋ እዩ እቲ ጽቡቕ ነይሩ። ኣብዚ ግን ኣብ ሰለስተ ምድብ እዮም ሰሪዖሞ። ሓሓንቲ ትሓልፍ ዝበዝሐት ነጥቢ ከኣ ገይሮም ማለት እዩ። ሕጂ ኣብ ከምኡ ከኣ ማለተይ ዕድል እዩ ኩሉ ግዜ። እቲ ዝገበርናዮ ሕና ጽቡቕ ነይሩ። ምስ ቡሩንዲ ኣብ ዝነበረትላ ጸወታ ከኣ ከምዚ ዝበሎ መኮነን ዘውደ ማይ ገለ ኣጋጢሙና ዘይሓሰብናዮ ማለት እዩ። ብዙሕ ማይ ሃሪሙ እቲ ጸወታ ተቋሪጹ። እቲ ሽዓ መዓልቲ ክትገብሮ ዝሓሰብካን ኣብቲ ካልኣይ መዓልቲ ከኣ እሶም ከኣ እቲ ክግበር ዘለዎ እቲ ክተሓዝ ዘለዎ ነገራት ሰሪሖም መጹ። ንሕና ከም ዝሓሰብናያ ረኺብና ኣይተጠቀምናሉን። ብካውንተር ከዓ ጎል ኣቲና ክንሰዓር ኪድና ማለት እዩ። ስለዚ እቲ ሃትሪክ ምስራሐይ ከዓ ምስ ኢትዮጵያ ዝነበረኒ ባህጊ፣ እቲ ክፃወቶ ዘድልየ ነገር ከዓ ኩሉ ናይ ሓባር ከዓ ፅቡቕ ውፅኢት ሒዝና ወፂና ማለት እዩ። ሓራይ እስከ ብተወሳኺ ዓሊ ሱሌማን ኣብዚ ከምዚ ክትገልፆ ዝፀናሕካ፣ እስከ እተን ሰለስተ ሸቶታት ምስ ኣመዝገብካ ዝነበረ ህሞት ከመይ ትገልፆ? ማለት እቲ ዝነበረ ኩዕሶ ክትቀባበለን ከለኻ ናብ ሸቶ ክትቅይረን ከለኻ ዝነበረ ህሞት ከመይ ነይሩ ብሓፈሻ እስከ? ማለተይ እቲ ቀንዲ ሕጂ ንኣብነት ካብ ጎልኪፐር፣ ዲፈንስ፣ ሜድያኖ፣ ዊንግ ዘለዉ እሶም ፅዒሮም ዝመፁልካስ ቀዳማይ ኣጥቃዒኻስ ናይ ኩሎም ክተዕርፎም ኣለካ ማለት እዩ። እቲ እሶም ዝደኽምዎ እቲ ኣነ ከዓ ኣብ ቦታይ ክገብሮ ዘለኒ ነገራት ከዓ ክእቱ ስለ ዘለኒ ኣብኡ ኮይነ ከዓ ነታ ጋንታ ንሃገራዊት ጋንታ ቁርብተይ ለውጢ ንምምፃእ ስለ ዝኾነ እቲ ዝተዋሃበኒ መምርሒ እቲ ዝተገበረለይ ናይ ኩሎም ፃዕሪ እቲአን ጎላት ከመዝግበን ክኢለ ማለት እዩ። እቲአን ጎላት ከመዝግበን ከለኹ ከዓ ማለተይ ከምዚ ኩለን ብጣዕሚ ፅቡቓት እየን ነይረን። ሃትሪክ ሰሪሐ ብምውፃእይ ከዓ ንመጀመርታ እዋን ኣብ ሴካፋ 23 ዓመት ሃትሪክ ምስራሐይ ከዓ ማለተይ ብጣዕሚ እየ ተሓጒሰ። ፃዕሪ ናይ ጋንታ ፃዕሪ ናይ ኩሉ ስለ ዝኾነ እቲአን ኣፃወታ ከዓ ብጣዕሚ ፅቡቕ ነይሩ ማለተይ ኢትዮጵያ ቅልጡፋት እዮም። ኣፃወቶኦም ከዓ ብጣዕሚ ፅቡቕ ማለት እዩ። ሕና ከዓ ካብኦም ፅቡቕ ነገር ተማሂርና ማለት እዩ። ሕና ከዓ ብዝያዳ ከዓ እቲ ዝተዋሃበና መምርሒ ከዓ ኣብቲ ሜዳ ከዓስ ዳርጋ ተግቢርና ኢና። ምስቲ ኣዕሪፍናያ ዝነበርናስ ካልኣይ ከዓ እቲ ዓሪ ዘይለመድናያስ ዝሃበና መምርሒስ ዳርጋ ኩሉ ተግቢርና ኢና። ፅቡቕ እዩ ነይሩ ብጣዕሚ። እቲ ኣፃወታና ከዓ ብጣዕሚ ፅቡቕ ነይሩ። ኣብ ካውንተርን ኣብ ተቐባቢልካ ናይ ሓፂር ናይ ከምኡ ነይሩ። ብሓፈሻ ግን ፅቡቕ ነይሩ ፀወታ። ኣሰልጣኒ መኮነን ዘውደ፣ እስከ ከምዚ ኣቐዲሙ ዓሊ ሱሌማን ክገልፆ ዝፀንሐ እቲ ውድድር እቲ ድሕሪ ምእታውኩም ዝገበርኩሞ ምድላዋት ሓፂር ምንባር ኢኻ ክተብርህ ፀኒሕካ እሞ እስከ ድሕሪ እቲ ውድድር ዘምፀኹሞ ቅዲ ስልቲ ኣፃውታ እንታይ ይመስል ነይሩ? ኣብቲ ናይ ኢትዮጵያ ዝተኻየደ ማለትካ ድዩ ዋላ ሓፈሻዊ? ሓፈሻዊ? እቲ ፀወታ እንታይ ድዩ መስለካ፣ ንሕና ሃገራዊት ጋንታ ኤርትራሲ ቅዲ ኣፀዋውታ ምስቲ ተኽለ ሰውነታ ክትከይድ ኣለዋ። ምክንያቱ ተኽለ ሰውነት ንሕና ዋላ እቲ ግዝፍ ዝበለ ዝበልካዮ ማዕረ እዮም ዝደፍኦ ምስ እቲ ድቕቕ ዝበለ ማለት እዩ። ሕጂ ንሕና ኣፀዋውታና እንታይ ክንገብር ኣለና ተባሂልና ኣብዚ ልምምድ ሰሪሕናሉ ኢና ከይድና። እቲ ልምምድ ንሕና ፀቒጥና ንሰርሓሉ ነበርና። ሓደ መጀመርያ እታ ሃገራዊት ጋንታ እንታይ ቅዲ ክትፃወት ኣለዋ ኢልና ኢና ተዘራሪብና ማለት እዩ። እቲ ሃገራዊ ፌደሬሽን እቲ ክንክተሎ ዘለና ኣፀዋውታ ከዓኒ ኣብ ኩዕሶ ዝተመስረተ ክኾን ኣለዎ። እቲ ኩዕሾ ከዓኒ ቅልጡፍ ምቅብባል ጌርካ ንኣንፃር ጋንታኻ የዕኒኻ ምኻድ እዩ። ግን ኢትዮጵያ ከዓኒ ልክዕ ከምቲ ናህና ቅዲ ኣፀዋውታ ፀኒሖምና። ሕጂ እቲ ቅዲ ኣፀዋውታ ናታቶም ድሕር ከምኡ ኮይኑ ንሕና ከዓ ክንቅይር ኣለና። ክንቅይር ከዓኒ እንታይ ክንገብር ኣለና ተባሂልና ነቲ ስልቲ ቀልጢፍና ኢና ሽዑ ቀይርናዮ። ዓሊ ኣብ ቅድሚት ኣሎ ማለት እዩ። እቶም ተፃወቶት ናህና ከዓኒ ኩዕሶ ምስ መንጠሉ ቀልጢፎም ንዓሊ ክህብዎ ኣለዎም። ምክንያቱ ኢትዮጵያ ሃይ ፕረስ እዮም ዝፃወቱ ነይሮም፣ ንቦታኻ መፂኦም እዮም ዝፃወቱኻ። ብድሕሪት ሕጂ ብዙሕ ቦታታት ገዲፎም እዮም ዝመፁ ዘለዉ። ሕጂ ዋላ ንዓሊ ብድሕሪ ተኸላኸልቲ እንድሕር ሰዲዶምሉ ንዓሊ ከርክብዎ ኣይክእሉን እዮም፣ ምክንያቱ ምስቲ ዘለዎ ቅልጣፈ ማለት እዩ። ሕጂ ንሕና ኣብ ከምኡ ኢና ኣድሂብና ተፃዊትና። ንበዓል ብሩንዲ ግን ኩዕሶ ተቐባቢልና ኢና ክንኣትዎም ክንብሎም ሓሲብና ነርና። ግን እቲ ስልትና ነተግብሮ ናይ ማይ ፀገም ኣጋጢምና ማለት እዩ። እዚ እዩ ናህና እቲ ስልቲ ነይሩ። ምክንያቱ ሃገራዊት ጋንታና ሕጂ ፈቲና ፀሊእና ኣብ ኩዕሶ ዝተመስረተ ኣፀዋውታ ካብ ድሕሪት ሃኒፅካ ምፅዋት እንተዘይለሚድና ምስቲ ተኽለ ሰውነት ናህና ክኸይድ ኣይክእልን እዩ። ዝያዳ ኣነ ከዓኒ ኣብኡ ፀቒጠ እየ ሰሪሐሉ። ግን ኣጋጣሚ ኮይኑ ነቲ ስልቲ ንክተተግብር ከዓኒ እቲ ምቹእ ቦታ ከዓ ክኸውን ኣለዎ። እቲ ማይ ከዓኒ ቁሩብ ዓንቂፅና። ከምዚ ሕጂ ንዛረበሉ ዘለና ከዓኒ እቲ ፀወታ ናይ ሴካፋ ኣብ ዓለም ሙሉእ ዝተራእዩ ዘይፈልጥ እዮም ገይሮሞ ክብለካ ይኽእል። ምክንያቱ ኣብ ክልተ ምድብ ገይሮም ንነዊሕ ፀወታታት ከፃውቱና ይኽእሉ ነይሮም። ኣብ ሓንቲ ሉዝ ተጌርካ ካብታ ሓንቲ ጌም ናብታ ሓንቲ ጌም እናተምሃርካ ኢኻ ትኸይድ። ናይዚኣ ግን ኣብ ኢትዮጵያ 3 ብ3 ክንወፅእ ከለና ምስ ብሩንዲ ሉዝ ጌርካ እታ ፀወታ ሞይታትና ኣላ ማለት እዩ። ሕጂ ሰለስተ ስለ ዝኾና ሓንቲ እያ ትሓልፍ ማለት እዩ። ካልኣይቲ ቤስት ዝኾነት ከዓ ትሓልፍ እያ። ካልኣይቲ ቤስት ዝኾነት ንኽትሓልፍ ከዓኒ እተን ካልእ ሳልሰይቲ ምድብ ቁሩብ ድኽም ዝበለት እያ። ናይ ግድን እያ ሕጂ ሓንቲ ጋንታ ስዒራ ክትሓልፍ ማለት እዩ። ካባና ልዕሌና ነጥቢ ዋህሊላ ክትመፅእ ትፅበየን ኢኻ። ኣብ ቀዳማይ ምድብን ካልኣይ ምድብን ነበርና ግን ሓያላት እየን ኩለን፣ ኣይሰናነፋን እየን ነይረን። ቀዳማይ ምድብ ንሕና ኤርትራ፣ ኢትዮጵያ፣ ብሩንዲ ነይርና። ኣብታ ካልኣይቲ ከዓኒ ኮንጎ ነይሮም፣ ታንዛንያ ነይሮም፣ እንደገና ከዓኒ ዩጋንዳ ነይሮም። እዚኦም ሕጂ ሓያል ምድብ እየን እዘን ክልተ ምድብ። ኣብታ ሓደ ሳልሳይ ምድብ ዝነበራ ግን ቁሩብ ድኽም ዝበላ እየን ነይረን። ዳርጋ ክሓልፋ ክኢለን ስጋዕ ሳልሰይቲ ከማን በፂሓ ሳውት ሱዳን ማለት እዩ። ሕጂ እቲ ምድብ እውን ኣብቲ ዳሕራይ እንደገና እንታይ ገይሮም ካብ ሓሙሸይቲ ክሳብ ሻሙነይቲ ዘለዋ ከዓኒ ኣፃዊቶመን። እዚ ፀወታ እዚ ኣብቲ ቀዲሞም ክገብሮ ይኽእሉ ነይሮም። ሓሙሽተ ብሓንሳእ ገብሮን ተን ከዓኒ ኣርባዕተ ምድብ ገይሮም ከካይድዎ ይኽእሉ ነይሮም። ግን እቲ ኣመዳድባ ናይቶም ኦርጋናይዚንግ ኮሚቴ ከመይ እዮም ገይሮሞ ክርዳእካ ዘይክእል እዩ። በቃ ተራእዩ ዘይፈልጥ ኢና ርኢና። ንዓና ኢንፋክት ጠቒምና እቲ ኢንተርናሽናል ናይ ምሕዝነት ኮይንና እቲ ድሕሩ ዝገበርናዮ። ግን ምስ ሞራል ኮይንካ ክትፃወቶን ብዘይ ሞራል ክትፃወቶን ከዓን በበይኑ እዩ። ተፃወተትና ንኽንፍትሽ ሓጊዝና እዩ፣ ነቶም ንኣሽቱ ዕድል ንኽንህቦም ማለት እዩ። ኮይኑ ግን ሃገር ወኪልካ ክትከይድ ከለኻ ግን ንውድድር ኢኻ ትመፅእ ዘለኻ። ኢንተርናሽናል ምሕዝነት ኣይኮንካን ክትገብር ትኸይድ ዘለኻ ማለት እዩ። እዚ እቲ ኣወዳድባ ናይ ሴካፋ ዝያዳ ክሓስብሉ ኣለዎም። ንሕና እውን ከም ኣሰልጠንቲ ተዛሪብናሉ ኢና፣ ሓቢርናዮም ኢና። እንታይ ይገብሮ ንቐፃሊ ግን ክንሪኦ ኢና ማለት እዩ። እምበር ንሕና እቲ ስልቲ ኣፃውታና ኣነ ካብ ቀደም ኣትሒዘ ዝኽተሎ ኣብ ኩዕሶ ዝተመስረተ ክኸውን ከም ዘለዎ እዩ። ኣብ ቅልጣፈ ክንሰርሕ ከም ዘለና ምስ ተፃወተትና ከዓኒ ዳርጋ ተዘራሪብና ኣለና። ጂምናዝየም ከዓ ክሰርሕሉ ኣለዎም። ጂምናዝየም ኣገዳሲ እዩ። እቲ ኣካላቶም ሴን ኣብ ጥንካረ ክቕይርዎ ኣለዎም ማለት እዩ። እዚ ክንገብረሉ ከዓኒ ናይ ነፍሲ ወከፍና ስራሕ እዩ ማለት እዩ። ኩላህና ኣሰልጠንቲ ከዓ እዞም ተፃወቱ እዚኣቶም ከዓ ካብ ክለብ እዮም ዝመፁ ዘለዉ። እዚ ውፅኢት እዚ ናይ ክለብ ውፅኢት እዩ። ፅቡቕ ውፅኢት ተምፂኻ ናይ ክለብ እዩ፣ ድኹም ውፅኢት ተምፂኻ ከዓ ናይ ክለብ እዩ። ሕጂ ኩላህና ኣሰልጠንቲ ኣብ ሃገርና ዘለና ዕቱብ ስራሕ ክንሰርሓሉ ከም ዘለና ከዓኒ ላው። ምክንያቱ እዞም ተፃወቶ እዚኣቶም ውፅኢትና ስለ ዝኾኑ ውፅኢትና ክንዕብዮ ከዓኒ ነፍሲ ወከፍና ንሰርሓሉ ኣለና። ንባዕሉ እውን ፌደሬሽን ክሰርሓሉ ኣለዎ። ንሕና ውድድር 8 ወርሒ ትዕርፍ፣ 4 ወርሒ ትፃወት እዩ ዘሎ። እዚ ሕጂ ውፅኢት ክነምፃሉ ይንኽእል ኢና፣ ምክንያቱ ዘዕርፍዎ በዝሕ ኣሎ። እዚታት ሕጂ ተደማሚሩ ቅምር ናይ ብምሉእ እዩ ናብዚ ደረጃ ዝበፂሕና። ሕጂ ኩላህና ኣካላት ኣብ ስፖርት ንሓምም ክንሓስበሉን ክንሰርሓሉን ኣለና እየ ዝብል ኣነ። እቲ ስልቲ ሒዝናዮ ዝነበርና ከዓ 4-2-3-1 እዩ። ምክንያቱ እታ ሃገራዊት ጋንታ ዳርጋ ነዊሕ ዓመታት ሒዛቶ ዝፀንሐት ስልቲ እዩ። ኣብ ገለ እዋን ግን ምስ ኢትዮጵያ ሕጂ ቀይርናዮ ነርና፣ 4-3-3 ጌርናዮ። ምክንያቱ ኩነታት ናይ ጋንታ ርኢኻ ምቕያር ከዓን እቲ ናይ ኣሰልጣኒ ምትዕፅፃፍ እዩ። ተዓፃፂፍና ከዓ ከምኡ ጌርና ኢና ማለት እዩ። ዋላ ቅድም ኣቢልና ሕጂ ንሕና እቲ ምክልኻል መስመርና ኢትዮጵያስ ነዋሕቲ እዮም ዝብል ግምት ሒዘ ከይደ። ምክንያቱ ዝኾነ ነውሃው ከዓ ኣይነበረናን። ትሪኦም ኢኻ ኣብቲ ሜድያኦም ገለ ከምፅዎ ከለዉ በዓል ኣቡበከር ብሉፅ ተፃዋታይ ምዃኑ ትሪኦ ኢኻ። ሕጂ ንሕና ግን እንታይ ሒዝና ከይድና? መጀመርያ 4-2-3-1 ኣቲና ማለት እዩ። እቲ ፀወታ እቲ ኣብቲ እዋን እቲ ኩሉ ፀወታታት ኣብ ስኮር መጀመርያ እሶም እዮም እትዮምልና። ንሕናስ ቀዲምና ረኺብናዮም ኣየተናዮን፣ ሰለስተ ግዜ ረኺብና ንሕና ኣየተናዮን። ግን እሳቶም ቀዲሞም ስለ ዝመርሑና እቲ ዘሐጉሰካ ናይዞም ተፃወቶትና ጎል ኣትይዎምስ ዘይዳሃሉ ዝያዳ ልዕሊ ዝኾነ ዘሐጉሰካ ማለት እዩ። እቲ ቅዲ ግን ሽዑ ንሕና እንታይ ጌርና? ነንበስ ነዊሕ እዩ ኢልና ንተኸላኸላይ መሊስናዮ። ናይ ተኸላኸላይ መስመር ከዓ ሽግር ነይርና እዩ። ሚድፊልድ ናህና ኢና ተኸላኸልቲ ጌርና ተፃዊትና። ሰንትራል ዲፈንደር ናህና ነበሩ፣ ተኸላኸልቲ ኣይነበሩናን። ተኸላኸልቲ ካብ ሚድፊልድ ስሒብና ኢና ነቶም ዲፈንስ ሚድፊልደር ናብኡ ምፂናዮም። ሕጂ ነንበስ ኣብኡ ምስ ገበርናዮ ነዋሕቲ እዮም ዝኾኑ፣ እቲ ሄዲንግ ክመልሰልና ገለ ኢልና ኢና ሓሲብና። ተራእናዮ እቲ ፀወታ ግን ካባና ልክዕ ከማናን ካባና እውን ዝሓፅሩ ተፃወቶት እዮም ነይሮም ናይ ኢትዮጵያ ቅልጡፋትን። ድሓር ነንበስ ናብ ሚድፊልድ ኣምፂና ዲፈንሲቭ ሚድፊልደር ጌርና ንትንሹ ከዓኒ ናብኡ መሊስና ነታ ፀወታ ከም ብሓድሽ ናብ ረብሓና ከም ትቕየር ጌርናዮ ማለት እዩ። ኣንበስ ዝለኣኾ እዩ ከማን ካልኣይቲ ጎል ደእተዎ ዓሊ። እዚ ምግባርና ንሕና ሽዑ ጠቒምና እዩ። ግን ናህና ቅዲ ኣፀዋውታ ካብ ነዊሕ ኣትሒዛ እዛ ሃገራዊት ጋንታና ትጥቀመሉ ዝነበረት፣ ኣነ ከዓ ከም ሃገራዊት ጋንታ ኣሰልጣኒ ኮይነ ነቲ ቅዲ እቲ ከፍርሶ ኣይደለኹን። ምክንያቱ ልምዲ ሒዞሞ ዝፀንሑ ዳርጋ መብዛሕትኦም እቶም 10 ተፃወቲ ኣብቲ ሃገራዊት ጋንታ ዝነበሩ እዮም። ነቲ ዝነበርዎ ልምዲ ደሪዕና ኢና ንሕና ከይድና ማለት እዩ፣ ምስቲ ሃገራዊ ፌደሬሽን ኮይንና ማለት እዩ። እዚ ንዓና እቲ ፃወታ ሃሲና ኣይኮነን፣ ንዓና ዝሃስየና እቲ ኩነታት ኣየር እዩ ማለት እዩ። ሕራይ፣ እስከ ዓሊ ሱሌማን እውን ኣብዚ እንታይ ኣለካ ማለት፣ እስከ ምስ ኡጋንዳ ክትፃወቱ ከለኹም ኣብቲ ናይ ደረጃ ማለት እዩ፣ ማህሰይቲ ኣጋጢምካ ነይሩ። ከመይ ነይሩ እቲ ኩነታት? እወ፣ እቲ ኩነታት እኮ መጀመርታ ከም ሰብ ኮንካ ክትሪኦ ዘሰንብድ ክኸውን ተኸኣለ፣ ግን ድሓሪ ሕክምናዊ ምርመራ ኣብ ዝገበርሉ ግን ደሓን ኮይነ ማለት እዩ። ፅቡቕ ጥዕና፣ ሕጂ እውን ኣብ ፅቡቕ ኩነታት እዩ ተመሊሰ ዘለኹ። ኣብቲ ዘጋጠመኒ ፀወታ ኣጋጣሚ ኣብ ናይ ፀወታ ፅቡቕ ፀወታ ካብተን ዝሓለፋ ሰለስተ ፀወታስ እቲኣ ዝበለፀት ፀወታስ ምስ ኡጋንዳ ኢና ከማን ጌርና። እቲ ቀንዲ እቲ ክንፃወቶ ዝግብኣና፣ እቲ ክንገብሮ ዝግብኣናስ ዳርጋ ኩሉ ተግቢርናዮ ማለት እዩ። እቲ ፀወታ ብጣዕሚ ፅቡቕ ነይሩ። ኣጋጣሚ ናይ ኩዕሶ ነገር እዩ ከዓ ዘጋጥም ነገር ክሳብ ዝኾነ ከዓ ኣብ ኩዕሶ ፅበይ ስለ ዝኾነ ሮቤል ንዓይ ክቆርፀለይ ኢሉ ሓፍ ከብላ፣ ኣነ ከዓ እታ ጎል ክእትዋ ኢለ ክብገስን እቲ ጎል ኪፐር ከዓ እንታ ኩዕሶ ክሕዛ ክመፅእ ክብል ኣነ ይረኣኹን፣ ብቡርኩ ገይሩ ኣፍ ልበይ ዓቢስኒ ማለት እዩ። ማዕበስቲ ከዓ ኣጋጢሙኒ ማለት እዩ። ማዕበስቲ ኣጋጢሙኒ ሽውያ ናይ ምስትንፋስ ሕፅረት ከዓ ንእሽተይ ገይርለይ ማለት ክስተንፍስ ብዙሕ ሲ ኣይከኣልኩን። ስለ ዘይከኣልኩ ከዓ እቲ ሰብ ከዓ እቲ ሓካይም ዶካትር መፂኦም ብቕልጡፍ ፅቡቕ ረድኤት ገይሮም፣ ከም በዓል ሮቤል፣ ሕጂ ከማን ሮቤል ዝተፃወቶ ተራ ክዓበስ ከለኹ እቲ ፅቡቕ ነገር ማለት እዩ፣ ትንፋስ ክስሕበለይ ሓጊዝኒ ማለት እዩ። ሽዑ እቲ ኩነታት ከዓ ደሓን ኮይኑ ቀልጢፈ ናብ ሕክምና ከይደ ናብ ፅቡቕ ኩነታት ጥዕና ተመሊሰ ማለት እዩ። እስከ ኣብዚ እንታይ ኣለካ ሓሳባት መኮነን ዘውደ? ከምቲ ክልተ ተፃወቲ እዮም ኣብቲ እዋን እቲ ተሃስዮምና ነይሮም እሞ እንታይ ተሰሚዕካ? ስንባድኻ ከመይ ነይሩ? እወ፣ ምኽንያቱ እንታይ ድመስለካ፣ ኣብቲ እዋን እቲ ክልተ ተፃወቶ ተሃሪሞማ ክወፁ እቲ ናትካ ስልቲ ኣፃወታ ይፈርስ እዩ። ምኽንያቱ እታ ጋንታ ከዓኒ ኣዝያ ሓያል እያ ነይራ። ምኽንያቱ ከም እቲ ዝሓሸ ፀወታ ኣብ ንቑፅ መሬት ረኺብና ምስ ኡጋንዳ ዝተፃወትናዮ እቲ ዝበለፀ ፀወታ ነይሩ። ምኽንያቱ ዕድላት ግን ሸቶ ኣብ ምምዝጋብ ግን ፀገማት ከም ዘለና ርኡይ ብርኡይ ርእየ ኣነ ብእቲ እዋን እቲ። ምኽንያቱ እዚ ክንሰርሓሉ ኣለና። እተን ስኮር ዝገበርናየን እንተርኢና ዓሊ ስኮር ገይርዎም ኩለን። ዝተፈላለዩ ተፃወቶት እምበር ስኮር ክገብሩ ትፅበ። ዝተፈላለዩ፣ ምኽንያቱ ንዓሊ ታርጌት ኣሲሮምሉ ተመፂኦምስ ካብ ዓሊ ክትስእኖ ኢኻ። ዋላ ታርጌት ኣሲሮምሉ መፂኡ ግን እቲ ምንቅስቃሱ ኣዝዩ ሙቭመንት ናይ ዓሊ ፍሉይ ስለ ዝኾነ እዩ ጥሒሱ እንደገና ተመሊሱ ናብ ኢትዮጵያ ስኮር ትገብር ዘሎ እምበር ኣብ ሓንቲ ፀወታ ከም ኣሰልጣኒ ኮንካ ኮፍ ኢልካ ተሪኢኻያ ተኣስረሉ ኢኻ ታርጌት ንዓሊ። ሕጂ ኣብቲ እዋን እቲ ግን ብዙሕ ስኮር ዝኸውን ጎላት ረኺብና ኢና ኣብ ዩጋንዳ። ስኮር ስለ ዘይገበርናዮ ተመሊሰን ንዓና ከዓ እተን ኩዕሶ ኣቲናና ማለት እዩ። ምኽንያቱ እሳቶም ነዋሕቲ እዮም፣ እተን ዝረኽብዎን ኩዓሳሲ ብነዊሕ እዮም ዝፃወትወን። ኣብ ኣፃውታ ስልቲ ግን ኣዝዮም ብሉፃትን ሳይን ነይሮም ማለት እዩ። ግን ሊሄን ኣለን ተሃሪሞምኻ ክወፁ ከለዉ፣ ሊሄ ኣብ ምክልኻል መስመር ዝሓሸ ካብ ቦትኡ ውፅኤ ኣነ ካብ ሚድፊልድ ኣውፅኤስ ናብ ተኸላኸላይ ገይረ ዘለኹ። ነዚ ቆልዓ ከማን ብጣዕሚ እየ ዘመስግኖ ኣነ። እቲ ዝሃብካዮ ቦታ እሱ ኢልካ ትንሽ እዩ ኣንበስ፣ እዚኦም ካብቲ ቦትኦም ኣውፅኤ እየ ዘፃውቶም ነይረ ማለት እዩ። ናይ ምክልኻል መስመር ፀገም ስለ ዝነበረ እዩ። በዛ ኣጋጣሚ እዚ ከማን ነዞም ተፃወቶት ንኩሎም እኳ ዋላ ተመስገንኮም፣ ብፍሉይ ግን ነዞም ሰለስተ ተፃወቶት ከመስግኖም ደሊ። ዕሚም ኣይብሉ፣ ገለ ኣይብሉ፣ ኣብ ዝሃብካዮም ክፃወቱ ምፍታኖም ብዛዕባ ኣዝየ ዘመስግኖም። ተዋፂኦሞ ከዓ ወፂኦም። ሊሄሞ ካብታ ቦታ ጠቕሊለ ከማን ኣየውፃኽዎን። ዝሓሸ ምክልኻል ከዓኒ ተዋሲኡ እዩ ዝቆልዓ እዚ። ኣዝየ ከዓ ደመስግኖ። ከምዚ ዓይነት ተፃዋታይ ከዓ ተሃሪሙ ክወፃካ ከሎ ኣብ ቅድሚት ዓሊ ተሃሪሙ ክወፃካ ከሎን ኣብ ድሕሪት ከዓኒ ሊሄ ተሃሪሙ ክወፃካ ከሎን ዝስማዓካ ፀወታ፣ ዝስማዓካ ነገራት ኣዝዩ ከቢድ እዩ። ምክንያቱ እዞም ሰባት እዚኣቶም ኣብ ድሕሪት ሊሄ ኣዝዩ ብሉፅ ናይ ሃገራዊት ጋንታ ምክልኻል ተዋሳኢ እዩ። ኣብ ቅድሚት እንተመፂኻ ዓሊ ከዓኒ ስኮር ገይሩስ ብሉፅ ኣመዝጋቢ ሸቶ ኮይኑ ከማን ኣብቲ ሲዝን ኣብቲ ውድድር ዝተሸለመ እዩ ማለት እዩ። ከቢድ ነይሩ እምበረይ። ብሕልፊ ከዓ ኣብ ፌስቡክ ምስ ረኣኹ ከዓኒ እሞ ብጣዕሚ እየ ሓዚነ፣ ምክንያቱ ከቢድ እዩ። ከምዚ ዓይነት ከም ኣብ ሬሳ ተሰኪምካ ክትከይድ ከለኻስ ንዓሊ ዘለውዎ ቤተሰብ፣ ንሊሄ ዘለውዎ ቤተሰብ ብርሑቕሲ እንታይ ይስምዖም? ኣዝዩ ከቢድ እምበረይ። ንዓና ከማን እቶም ኣሰልጠንቱን ገለን ከምኣ ኢሉ ክወፅእ ከሎ ካብ ሜዳ ሓዚንና እንዳወፃና ከለና ብርሑቕ ክትሪኦ ከለኻ ከዓኒ ብጣዕሚ ከቢድ እዩ ነይሩ። ድሕሪኡ ግን መረምታ ተገይሩ ኣብ ፅቡቅ ኩነታት ከም ዘሎ ከዓ ተመሊስካ ክትሪኦ ከለኻ ከዓኒ ነቲ ህሞት ኣተዓራሪዎ ማለት እዩ። ምክንያቱ ንዓሊስ ኩሎም እንታይ እዮም ዝፅበይዎ ኣለዉ? ተዋዓዊዑ እዩ ዓሊ። ፕሮፌሽናል ክኸውን እንዳተፀበዮ ከሎ ከምዚ ኢሉ ቃሬዛ ክሪኦ ከለኻ ከቢድ እዩ፣ ብጣዕሚ ከቢድ እዩ፣ ኣሕዛኒ እዩ ነይሩ። ብዝኾነ ኣብ ንቡር ተመሊሱ ዓሊ ኣብ ዝሓሸ ኩነታት ከም ዘሎ ብምምፅኡ ከዓኒ ብጣዕሚ ኢና ነመስግን፣ ዋላ ሊሄ ዋላ ዓሊ ማለት እዩ። ሕራይ፣ እስከ ዓሊ ሱሌማን፣ ካብተን ኣብ ሴካፋ ዝተፃወትካለን፣ ማለት ኣንፃር ጋንታ ዝተጋጠምካለን ሃገራት፣ እስከ እዛ ናይ ሕጂ ዝነበረ ፀወታ ከመይ ገምጊምካያ? ኣብ ህይወትካ ኸ እንታይ ዓይነት ለውጢ ኸ ተምፃለይ ኢልካ ትሓስብ? ምስ ናይ ካልእ ዝነበረ ውድድራት ኣረኣኢኻ ማለት እዩ። መጀመርታ ንኹሉ ቀስ ብቐስ እንዳተሞከርካ ክትኸይድ ከለኻ ሽዑ እንዳዓበኻ ስለ ትመጽእ ኣብ ሓደ ነገር ዝበለጸ ነገር ኢኻ ትሰርሕ። ኣብ ዘካየድኮን ኣንደር 20 ሴካፋ ኡጋንዳ ተጻዊተ፣ ሲኒየር እውን ኣብ ኡጋንዳ ተጻዊተ፣ ሕጂ ኸ ኣንደር 23 ኣብ ባህር ዳር ዝተጻወትኩሉ ነይተን ቅድሚ ሕጂ ዝገበርኩወን ኣብ ሴካፋ ውድድር ንእሽተይ ተመክሮ ገይረ ማለት እዩ። ኣብአን ከማን ኣብቲአን ክልተ ዝሓለፋ ናይ ኡጋንዳ ክልተ ሻዕ ካልኣይ ካልኣይ ወፂአ ናይ ብሉፅ ኣመዝጋቢ ሽቶ ማለት እዩ። ሕጂ ግን ናይ ኩሉ ተመኪረ መበል ሳልሰይቲ ብሉፅ ኣመዝጋቢ ሽቶ ክትሓልፈኒ እያ የብለን ስለ ዝበልኩ ምስ ነብሰይ ስለ ዘእመንኳ፣ እንደገና ኸዓ ናይ ተፃወተይ ሓገዝ ናይ ኣሰልጠንተይ ናይ ኩሉ ሓገዝ ስለ ዝገበርኩሉ ብጣዕሚ ተዳልየ እየ ከይደ። ካልኣይ ከዓ ኣብ ኢትዮጵያ ምዃኑ ዋላ እቲ ፀወታ ኩሉ ነገር ማለት እዩ ናይ ባይታ ፕሮፌሽናል ክትረኽበሉ ትኽእል መንገድታት ገለ ኢኻ ተናዲ። እንዳተፃወትካ ክኸይድ ከለኻ። ኣብኡ ዝገበርክዎ ፀወታ ብጣዕሚ ፅቡቕ ነይሩ ማለት እዩ። ኣርባዕተ ሽቶታት ገይረ ብሉፅ ኣመዝጋቢ ሽቶ ናይ ሴካፋ ናይ ኣንደር 23 ከዓ ኮይነ ተሰሊመ ማለት እዩ። ኣብ ዝገበርክዎ ከዓ ከምኡ ከዓ ንህይወተይ ክትቕይራ ትኽእል ከዓ ኣብኡ ጋንታታት ብዙሕ ደሌናኒ። ኣነ ከዓ ካብአን ምስ ናይ ክለብ ባህር ዳር ኣፈናዊ ስምምዕ ገይረ መፅየ ማለት እዩ። ከመስግኖም ዝኽእል ግን ንክለብ ቀይሕ ባሕሪ ማለት እዩ። ካብ ብንእሽተይ ኣትሒዛ 5 ዓመት ኣብ ሕቑፋ ገይራስ ፅቡቕ ኣፀንቢራ ነዚ ደረጃ እዚ ክበፅሕ ዝገበረትኒ ማለት እዩ። ከምኡ ከዓ ሃገራዊት ጋንታ ዕድል ባይታ ፈጢራትለይ ነዚ ክረኽቦ ዝኽእል ናይ ፕሮፌሽናል ዕድላት ኣፈናዊ ስምምዕ ምግባረይ፣ ሕጂ ከዓ ምስ ጋንታይን ምስ ሃገረይን ተሰማሚዐ ንሓደ ነገር ኣብ ዝመፅእ ተሞኪረ ንፕሮፌሽናል ኮይነ ንሃገረይ ኣብ ዝለዓለ ደረጃ ንምብፃሕ ከበርክት እየ ዝፅዕር ዘለኹ። ንህይወተይ ክትቕይር ከዓ ማለተይ ዓቢ ተስፋ ኣለኒ። ኩሎም ሃገረይን ተፃወትተይን ጋንታይን ብጣዕሚ እዮም ተሓጒሶም እዚ መድረኽ ብምርካበይ፣ እዚ ናይ ጎል ብምስላመይ ማለት እዩ። ንኩሎም እዩ ዘወፍዮ። እዚኣ ናይ ጎልሲ በቃ ንሓፈሻ ንቲፎዞይ፣ ንተፃወትተይ፣ ነሰልጠንተይ፣ ንጋንታይ ንኩላ እየ ዘወፍያ ካብ ዝገበርኳ ማለት እዩ። እዚኣስ ንህይወተይ ክትቅይራ ትብል እምነትን ዓቢ ተስፋን እዩ ዘለኒ። እንሻላ ካብ ዝመፅእ ካብ ፕሮፌሽናል ኮይነ ነቲ ክገብሮ ዘለኒ ነገራት ተሞኪረ ንዝለዓለ ደረጃ እየ ዝሓስብ ማለት እዩ። ሕራይ፣ እስከ ኣብ መወዳእታ መኮነን ዘውደ በዚኣ ጌርና ክንዓፁ ግዜኹም ኣኺሉ ከዓ ኣብና ኣለዉ ስቱድዮ። ናይ እንግዶት ገይሮምልኩም ነይሮም ሃገራዊ ፌደሬሽን። እቲ ዝነበረ ሃዋህው እንታይ ይመስል ነይሩ? እዋ፣ እቲ ናይ እንግዶት እሞ ብጣዕሚ ኣብ ባህር ዳር ክልተ ግዜ ሰለስተ ግዜ ናይ እንግዶት ገይርልና እዩ። እቲ ምምሕዳር ናይታ ክልል ገይርልና እዩ። ናብ መወዳእቱ ከዓኒ እቲ ናይ ፕሬዚደንት ናይ ክልል ኣምሓራ እውን እንግዶት ገይርልና እዩ። ዋላ ናይ ክዳን ልብሲ ርኢኻያ ትኸውን ኢኻ፣ ከምኡታት ገይሩ ንኹላትና ነቲ ኣባላት ጋንታ ናይ ድራር ግብጃ ገይሮምልና እዮም። ብዓቢኡ ከዓኒ እቱ ምስ በልና ኣብ ባህር ዳር ከዓኒ ፅቡቕ ኣቀባብላ ተገይርልና እዩ። ኣነ ግን ነዚ ኣብዚ መወዳእታ ከይጠቐስክዎም ክሓልፍ ዘይደሊ፣ 9 ሰዓት ተጓዒዞም ዝመፁ ኤርትራውያን ካብ ኣዲስ ኣበባ መፂኦም ናብ ባህር ዳር ቲፎዞ ዝኾኑና፣ ኣነ ናይ ብሓቂ ውሑዳትን ቅርጡዋትን ሓያላትን ቲፎዞ እዮም ነይሮምና። እዚ ኩሉ ማይ ምስ ቡሩንዲ ክንፃወት ከለና ብምሉኡ ተቐቢሎሞ ነታ ጋንታ ክድግፉ ካብ ጎና ዘይተፈለዩ፣ ብልቢ ኣነ ከመስግኖም ዝደሊ ነዞም ኤርትራውያን። ኤርትራዊ ኣብ ዝሃለዎ ሃልዩ መቸስ ነዛ ሃገራዊት ጋንታ ኣብ ምድጋፍ ዝገብሮ፣ ገሊኦም ብቴሌፎን ዶ ብገለ ምትብባዕ ዝገብሩላ ዝነበሩ፣ ብልቢ እየ ዘመስግኖም። ተንኪዩ እየ ከዓ ድብልና ማለት እዩ። ብጣዕሚ እየ ከዓ ደመስግን ማለት እዩ። ሕራይ፣ ኣነ እውን እቲ ዝተዋህበና ግዜ ብምእኻሉ ኣብዚ ክንዛዝም ኢና ማለት እዩ። ዝኸበርኩም ተኸታተልትና፣ ንሎሚ ዘቕረብናልኩም ዘተ ስፖርት ኣብዚ ተፈጺሙ ኣሎ። ኣብ ዝመጽእ ብኻልእ መደብ ክሳብ ንራኸብ፣ ክሳብ ሽዑ ሰሰናዩ።